ኣለኹም ክቡራት ተዓዘብቲ? Welcome back to my channel፣ ሪሜይ ሪኣክሽን ትበሃል እዛ ቻነል እዚኣ። ሓድሽ እንድሕር ተኾንኩም ከይድኩም ሳብስክራይብ ግበሩለይ፣ ላይክ ግበሩለይ፣ ንሓውኹም ስፖርት ግበሩኒ ናብ ካልእ ደረጃ ሜታን ክበጽሕ። ሎማዓንቲ ሒዘልኩም መጽእ ዘለኹ ፍልይ ዝበለት ሪኣክሽን ሒዘልኩም መጽእ ዘለኹ፣ ያረድ ነጉ ዶ ይነፍዕ ወይስ ሚለን ሃይሉ እያ ሒዘልኩም መጽእ ዘለኹ። ሎማዓንቲ ርእያ ወሪዳ ከምኡ ኢሎም ሲ ዋው፣ ንምንታይ ሪኣክሽን ዘይገብራ? ከመይ ጀሚሩ ያረድ ነጉ ወይ ከመይ ገይራ ከዓ ሚለን ሃይሉ ጀሚራቶ ኣብ ሙዚቃ ማለት እዩ፣ ክንርኢ ኢና። እንደገና ሰላምን ፍቕርን ንኺድ ስፖርት ንገብሮ ኣብዛ ቻነል ማለት እዩ። ሓወይን ሓፍተይ ንበሃለሉ ዓመት እዩ እሞ ሰላምን ፍቕርን ሪኣክሽን ስፖርት ንግበሮ። ሕጂ ንኺድ ሪኣክሽን ንግበሮ። ሜሎዲ ሚለን ሃይሉ 2013። ኣድሚኻዮ ወጊካ እንታን ልበይ ብገርሁ ግርህ እንተበልልካ ቦኽሪ ፍቕሪ ኣሚኑ ኬድካ ገዲፍካዮ። ሙዚቃ እዩ እዚ። ንበይኑ መስጣ ይውረደካ ይብል እንተቐዳዲሙ በይነይ ሓየሽ ካብቲ ዘለኽዎ ልበይ ክረክብ ረፍቲ ናፊቕዎ ሰላም ክረክብ ቅሳነት ናይ ውሽጠይ። ከመይ ዳሎ እዚ ከም ናይ ኤሮጳ ዓይነት ሙዚቃ ምሻ ኣሎ፣ ከምኡ ናይ ቀደም ግን ናይ 2000 ዓመት ገለ መለ ከምኡ። ይብል ኣለኹ። ደሓን እዩ፣ ደሓን እዩ። ኪድ ረሓቕለይ ረሓቕ ኪድ ረሓቕ ኪድ ረሓቕ ኪድ ረሓቕ ሕሉፍ ማሕላይ ማሕላኻን ድሮ ንሰማይ ሃፊፉ። ኦኬ ኦኬ፣ ወላ ኣይትስማዓን ዘላ ደርፊ ብእውነት ሓቂ ሓሽ ናይ ደስ ኣይበለትን። ንውልቃዊ ድሌትካ ኣቐዲምካ ምኽረይ ንዒካዮ ሎሚ እንታይ ኮን ተረኽበ? ብደክም ብለፋ መች ሰለቸኛል፣ መለኛው ጎጃሜ ማኛውን ሰጥቶኛል። መቼም እዚ ኢትዮጵያ ዝፈጥሮ አይታማም ጉራጌ ሙዚቃ ከምዚ ኢትዮጵያ ናይ ኢትዮጵያ ጎጃም ሙዚቃ። ማላጣው ፍቅርና እንጀራ እንጀራም እንጀራ ፍቅርም አገር የለው። ግን እታ መጀመርታ ናይ ያረድ ነጉ ዝሰማዕኹሞን ሕጂን ብጣዕሚ ዲፍረንት ምሻሉ፣ ዲፍረንት ኣርቲስት ክትብሎ ትኽእል። እቲ ከም ካልእ ስታይል ካልእ ኩሉ በቃ እቲ ሜሎዲ እቲ ኩሉ ኩሉ ካልእ ዓይነት ስታይል እዩ ነይሩ። ኣብዚ ግን ምሻሎ እቲ ትራዲሽናል ናይ ኢትዮጵያ መፅዩ ማለት እዩ ኣብኡ። አቤት ሲያገጣጥም እህሉ አንዲ ነው የሰርጋችን ስዒት እዮም ደስ ዝብለካ። ጎጃም ላይ ከሆነ ተመታ መሬቱ አቧራው ቦነና። ርእሲ ሳዕስዒቶም። እስኪ ባህል ዋው። ለየው ጭፈራህን ላሳይሽ። Yo, what the heck? ሳዕስዒቶም ግን what? በቃ ኣብ ዲስኮ ዘለዉ ዓብዪ ዲስኮ እዩ ዝስምዓካ። እንታይ ኢልዋ እሱ? ትፈልጦ ተኾንኩም እንታይ ከም ዝበላ ኣብዚኣ ኮመንት ጸሓፉለይ ኢኹም። ለየው ጭፈራህን ላሳይሽ። እንታይ ኢልዋ? ላሳይሽ። እንታይ እሳ? ዋይ ኣቤ። አንቺዬ ጎጃሜነትሽ ያምራል ትከሻሽ። ግደፍ ባይ ግደፍ ግደፍ ሕራይ በለኒ ኣብ እግርኻ ወዲቐ እነሆ። ሓቂ ሓይሽ። በዚኣ ተፈሊጣ መብዛሕትኡ ተዘይተጋጌ ማለት እዩ። በዚኣ ፍቕረይ ምሳይ ንዓኒ። እዚኣ ደስ ትብለካ እውን። እቲ ፍቕሪ እቲ ህይወተይ ምሳኻ ኣሎ ኩሉ ተጠቓሊሉ ብዘይ ብኣኻ ባዶ እዩ ባዶ እንህንዶ ህይወተይ ዛሕዛሕ ኢሉ በጃኻ ባ ፍቕረይ ተመለስኒ በጃኻ ባ ፍቕረይ ምሳይ ንዓኒ በጃኻ ባ ፍቕረይ ሕራይ በለኒ በጃኻ ባ ፍቕረይ ምሳይ ንዓኒ። ግደፍ እባ ግደፍ እባይ ግደፍ እባ ግደፍ ሕራይ በለኒ። ኣብዚ እውን ናይ ሚለን ሃይሉ እቲ ዝረኣኹሞ እቲ መጀመርታ ደርፋ ኣብዚ ብጣዕሚ ዲፍረንት እዩ። ኣብዚ ናይ ኤርትራ ኖርማል እቲ ናይ ካልቸር ናይ ኤርትራ ሙዚቃ እያ ገይራ። ኣብቲ ግን ዘይፈልጦ፣ ወላ ሓደ ሰብ ኤርትራውያን ሰሚዖም ኣይፈልጡን እዮም ከማን እሱ ሙዚቃ ከምኡ። እሳ ጥራሕ ከምኡ ገይራ። ኣብ እግርኻ ወዲቐ እነሆ፣ በጃኻ እንዶ ፍቕረይ ምሳይ ንዓኒ። እቲ ፍቕሪ፣ እቲ ህይወተይ። ናሞ ናሞ በየኔ ውድ ተሰቃየው ባንቺ መውደድ አቅም የለ። እዚ ናይ ኤርትራ ሜሎዲ እዩ። ኣስተውዓልኩም? እቲ ናይ ኢትዮጵያ ነይሩ ተወሳኢ ዝረኣኹሞ። እዚኣ ግን ናይ ኢትዮጵያ ከምዚኣ ፍቕሪ፣ እቲ ህይወተይ። ናሞ ናሞ በየኔ ውድ ተሰቃየው ባንቺ መውደድ አቅም የለኝ ከዚህ በላይ ናበ ሓቂ ሓይሽ ያሬድ ነጉ ከምዚታት ክፍትን ከሎ ብጣዕሚ እዩ ጽቡቕ። ምሻሎ ካልእ ስታይል፣ ካልእ ነገር እዩ፣ ኢንተርቴንመንት ንክገብር ምኢታን ካልእ እዩ ዘምጽእ። እሱ፣ ኤይ፣ ዘለላይ፣ ዘለላይ፣ ኣቲ ዘለላይ፣ በይንኻ ግናዩ፣ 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 ግናዩ። ወላላ፣ አንቺን ወለላ፣ አንቺ ነው እኔ የምወደው። አንቺ ነው፣ አንቺ ነው፣ አንቺ ነው። አንቺ ነው፣ አንቺ ነው፣ እዚኣ ናይ ኤርትራ ሜሎዲ እያ። አንቺ ነው እኔ የምወደው። አንቺ ነው፣ አንቺ ነው፣ አንቺ ነው። አንቺ ነው፣ አንቺ ነው፣ አንቺ ነው። አንቺ ነው እኔ የምወደው። አንቺ ነው እኔ የምወደው። ናሞ ናሞ በየኔ ውድ ተሰቃየው ባንቺ መውደድ አቅም የለ። ዘይሻነ ዘይባቐስትን በይና በለ ፍቕሪ ትሕጽረለይ እግሪ ዓባይ ኣመና። ማዕዶ ሕቑፍኻ እኮ ጋዶ ምስዚኣዶ ኣሃ ምስቲኣዶ ኦይ ናብዚኣዶ ኣይ ናብቲኣዶ እንተበልካሞ ንዝኾኖ እንተኸድካሞ ወይ ዝሓሞ ተሳንኮኻ ተዝዓብዶ ንበይነይ ኮይነ ከመይ ክለምዶ። ሓወይ ጎበዝ ኣይሻነ ዘይባቐስትን በይና በለ ፍቕሪ ትሕጽረለይ። ሰሚዕኹም ኣለኹም ኣብቲ ባክግራውንድ፣ ሄይ፣ ገለ ዝብል ዘለዉ፣ ሳ ብጣዕሚ ገለ። ሓወይ ጎበዝ ኣይሻነ ዘይባቐስትን በይና በለ ፍቕሪ ትሕጽረለይ እግሪ ትረፍ ዶ ኾንካ ገለ ዓይነት። ሕቑፍኻ እኮ ጋዶ ምስዚኣዶ ኣሃ ምስቲኣዶ ኦይ ናብዚኣዶ ኣይ ናብቲኣዶ። ዞራ ዞራ የኔ እናት ዞራ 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 በስስቱ ለማይሺ ስትሄጂ ምከተልሺ እኔ ነኝ። ማኪና ግን ኣይ ስእልና ኮናን ክንሓልፋ። ማኪና ረእይዋ ኢኹም። ዋጋ ሚልዮን እዩ እዚ፣ ሚልዮን፣ ዋጋ ሚልዮን እያ እዚኣ። ክጽበ ማለት እንታይ እያ እዚኣ? እተን ቴስላ ድየን እዚአን? ቴስላ ወይ ፈራሪ ከምኡ እየን። ናይ ቴስላ ክኾና ይኽእላ እየን። ፈራሪ፣ ላምበርጊኒ። የኔ ውድሽ ዘመን ያልፋል ስወድሽ አምራ ተውባ ኩራት ደርባ ብትወጣም እንደ አበባ ቃሏን አክባሪ ጨዋ ነው ልቧ ከማንም ሰው እጅ አትገባ። ቀሚሷማ የጨዋ ነው ልንገራችሁ አምናታለሁ የታደለች ሁሉም ባንዲ አይግረማችሁ እሷን መውደድ። ዞራ ዞራ የኔ እናት ዞራ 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 የኔ እናት ዞራ ዞራ። ናይ ያሬድ ነጉ በቃ ዘሐጉሰካ ሙዚቃ እዩ። በቃ ምሻሎ ብጣዕሚ ሃይፕ ቫይብ ዘለዎ። ዞራ ዞራ። ነቲ ዘይረኣኹማ ናተይ ሪኣክሽን ናይ ሚለን እዚኣ ማለት እዩ። ኣብዚ ኣላትኩም ወይ ከምኡ ኣብ ታሕቲ ኣላትኩም ከይድኩም ናታ ሪኣክሽን ግበሩዋ ማለት እዩ። ወይ ስምዕዋ፣ ናተይ ሪኣክሽን ክትርእዩ እንታይ ኢለ ብዛዕባ ሙዚቃ እዚኣ ማለት እዩ። ሶ ያ ብዙሕ ኣይትብልን ማለት እዩ። ንቕኑዕ ኣፍቃሪ ንለባም ኣንቢበ ፍቕሪ ፈሪዱኒ ሎምስ ተረቲበ ኣነ። ፍቃጠሊመ ጉዳ ፍቃጠሊመ ፈረቐቲሊ ኣነ ምስ ሓሚመ ግጥሪ ኢኻ ሽዑ ምስ ገደፍካኒ መዓስ ኢለ እሞ ሎሚ ትዝከረኒ። እዋይ ኦክላታ ትንሕላ ኣብዚ እቶም ካልኦት በቃ ኖርማል ይስዕስዑ ምሾ ኖርማል ሳዕስዒት፣ ንስኻ ፍልይ ዝበለ ካብ ኩሎም በይና ትስዕስዕ ኣብዚ ገሪሙና። ጉዳም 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 ልበይ ገዲፍ ምግዳም ጉዳም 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 ልበይ ዓሽው ተንገዳም ፍቃጠሊመ ጉዳም ፍቃጠሊመ ፍቕሪ ቀቲለ ኣነ ምስ ሓሚመ ገጸይ ርኢኻ ሽዑ ምስ ገደፍካኒ መዓስ ኢለ እሞ ሎሚ ትዝከረኒ። እዚኣ ነይራ ናይ ያሬድ ነጉ ዶ ይነፍዕ ወይ ሜለን ሃይሉ ማለት እዩ። ኤይ ክልቲኦም ስፔሻል ሰባት እዮም። ሓቂ ሓይሽ ክልቲኦም ዝፍትኑ ሓድሽ ነገር ዝፍትኑ እቲ ናቶም ሙዚቃ ኣብ ሙዚቃ ዓለም ናቶም ናብ ካልእ ደረጃ ከብፅሕዎ ዝደልዩ ኣርቲስት እዮም። ሶ ናይ ክልቲኦም ሓቂ ሓይሽ ገለ ዓይነት እዩ። ነናቶም ካብ ብቕዓት ቤስት ኣለዎም። ጥራሕ ናይ ያሬድ ነጉ ናቱ ሌቨል ካብ ናይ ሜለን ሃይሉ ይልዕል ይብል ኣነ ማለት እዩ። ኩሉ እቲ ናቱ ስታይል ገለመለ ኩሉስ በቃ ብጣዕሚ እዩ ዘማዕብሎ ናቱ በቃ ኣብ ሙዚቃ ማለት እዩ ኣብ ኩሉ። ሶ እዛ ሓዳሽ ሙዚቃ ናቶም መፅያ ዘላ እንድሕር ናተይ ሪኣክሽን ክትሪእዋ ተደሊኹም ኣብ ታሕቲ እውን ኣላትኩም ከይድኩም ጠውቕዋ ክትሪእዋ ኢኹም ኣብኡ ጠዊቕኩም ያ ሪኣክሽን ናተይ ከመይ ነይሩ ክትሪእዋ ኢኹም ማለት እዩ። እዚኣ ነይራ። መን ትብሉ ንስኹም ከ ይነፍዕ ማለት እዩ? ያሬድ ነጉ ዶ ይነፍዕ ወይስ ሜለን ሃይሉ? እንታይ ከትብሉ ብዛዕባ ነናቶም ርእይቶ ማለት እዩ? ፖዚቲቭ ናቶምስ እንታይ እዩ? ከመይ እዩ እንታይ እቲ ናቶም እንሻላ ዝበልፅዎ እንታይ እቲ ናቶም ብቕዓት ቤስት ዝኾኑ ማለት እዩ። ያ እዚኣ ነይራ። ሓድሽ ተኾንኩም ከይድኩም ሳብስክራይብ ገበሩለይ፣ ላይክ ገበሩለይ፣ ንሓውኹም ስፖርት ገበሩኒ ናብ ካልእ ደረጃ ምእንታን ክበፅሕ። ንሕጂ ግን see next time። ልባ ኣብ ማዕሙቕ ባሕሪ ኮይነ መገዲ ጠፊኡኒ።